قلتها لها مناتو أنا ولا معك سنة سوتي تحازو ويكا مسنا فاميلي ويتفضل عرفت كلنا نهمنا وحدت بجمهور حزبنا عبيت أبسطت عدل تدكنا كان خعبت فلتت كانت يدينا نورا نملكا انت بكيسا نغلو تعقوف كتسقن كتك كسانا نعلوف ما انت بكيسا نغلو تعقوف بغلتو كله قصاته كمنا يا دماته نغلو تترنا كتاتح بايتا ولدونا أمازن الساته حلنا نكدو أمازن نكدو سلام كلكم نعدكنكم مدبنا مدب محسن تكاتات الخبرات عزبتنا كميان لكم كمي كأنيكم كم تلمون نحبت سماع تكم بالزبل لمون مكل خال وحسنات والقعوي سند على الإنترنت سايبر سيكوريتي أويرنس بالزبلنا لو مش مساهم كنا مسي كميان لكم حوات قاعد حال مساهم على نادو أولس حاونا نعتمنا أخبير كارنز أخا خبسلك عجيزة بشمين بشم أولاد مهتن كمون تعذبتي مهتن كل بيك مسكنا كايفوتو نمتو قوان مني بأولس سكي نتعذبتنا الله لي الناحن thank you شمي بأولس منقستا ميكيالي بهال أسمرات وليد عبي بوربعة قلعت بوزح جيزي أبز عدي درجة عد إنجليز درجة صراحة حموشن عامد جير له أتي تمكري ويدمات بروفيشناتي بآي تي درجة تراش دشتن عامد أب آي تي جير له ماسترز ديجري جيره حجي دما بناي سايبر سيكوريتي زلوا كومونا بنتوركين أب بيت مرتي أتسرح زي أتي ناتي إكستايز مثل بزح جزي دما أب فنان كاري أب إرتراويان حاجز دليوم أو نهزبنا زدكم زد اللي هدلايو كجرهلو زي كولو بوتاتات ويدما جاب ويدما نخالات نحرالو نوعات ندامر لعنا كومتا تخيل مالتي مر زعد إنجليزي زلهم مالتي thank you صبو ليلى نتعذبتنا احنا بكون فلتكنا في لايكا عاب فنان ننوي عمتات نمن إسعافنا أبتني آيتي خمي جركا بزح تمثل خم تهب نازت قبرة زلخاها بحالفو أفمنان كنا مسكنك ندل مالتيو كورات عزبتنا خنتو لمود عب لايف فيسبوك يوتيوب لينكدين سلازلنا ازي طعام زخونة عرستينا لمشت ناب كل خبازح شير قبور وياكم نالبات ناي تليفون عدل لمشت اي كن قبرنا زخونة كومنت حطون دحرال لكم كن افتنا كومنت سيكشن صحافل ناكم نبقاولس حاونا كن حاطينا اسكان متو كون بزح حولة سبناتي ولك سند ويكا سايبر سيكيورتي أويرنس بزح كلونا نخليمو انتايو اسكي نابخا اوكي مجمرة سلام نزع عدمي دقبر كلي بتعمي مسجن مسوخا اكزابير املاح ابز زلنايو حنس ابز زلنا بدقزلو حواتنا سلام كهلو تسفانا قبركو سخدما بز محطن تقبرو زلهم بتعمي تحقق مسحاتت كنا كمان مالسي بتعمي تحقق مناتهم بزح حزبنا هو تصاع كتريون كلها سأن كنت متحف قدس بلو سأن فلتاتهم حزبي تفقو سأن نيشتي مردداء ويدما سأن نيشتي حابريتا مهاب
ወይ ድማ እቲ ሰብ ከዓ ሓበሬታ የብሎ ሰኣን ዘይምሕታት ብዙሕ ግዜ ኣብ ፀገም ይርከብ ወይ ድማ ብኮምፒተር ሕጂ ናይዚ ሞደርን ቴክኖሎጂ ዘሎ መዓት ባንክታት እንዳተዓፀቦ ከይዳ ኣሎ ግብሪ ክትከፍል ብኢንተርነት ትኸፍል ዱኳን ክትከፍል ጋዝ ክትከፍል ባንኪንግ ክትገብር ኩሉ ኢንተርነት ስለ ዝኾነ ንዕኡ ከዓ ክሰርቅዎ ዝደልዩ ሰባት ስለ ዘለው ብዙሓት ፕሮፌሽናላት ኮይኖም ነዚታት ክብለፅሉ ዝደልዩ ኣለው ንሪኦም ከዓ ኣለና ስለዚ ኢንጀነራሊ ብሓፈሻ ሳይበር ሴኪሪቲ ወይ ድማ ናይ ሰነድ ክንብል ከለና ሕጂ ኣነ ቴሌፎን እንተደኣ ኣለኒ ብዙሕ ግዜ ክድውልን ክዛረብን እየ ዝርኢ ግን እቲ ብዙሕ ነገር ትእክቦታ ቴሌፎን ኣይነስተብህልሉን ኢና ንኣብነት ኣብ ቴሌፎንና ስእሊ ኣሎ ኮንታክትስ ኣሎ ኢባንኪንግ ትገብረሉ ኣሎ ሰነዳት ክትገብር ትኽእል ሓደ ነገር ኢምፖርታንት ረኺብካ ሓደ ነገር ኣድላይ ኢልካ ስእሊ ዝገበርካዮ ክጠቕመኒ ኢልካ ወይ ድማ ናይ ፓስፖርት ስእልኻ ሓውኻ ወይ ሓፍትኻ ስለ ድለይ ንሒልካ ወይ ናይ ኣደይ ስእሊ ስለ እዚታት ኩሉ ዝተኣኪቡ ናትካ ሰነድ እዩ ማለት እዩ ናይ ውልቃዊ ናትካ ሰነድ እዩ ማለት እዩ ስለዚ ንዕኡ ነቲ ሰነድ እቲ ብዙሕ ግዜ ሰብ በቃ ቴሌፎን ኣለኒ ዝብል ግን ኣብ ውሽጡ እንታይ ከም ዘለና ፀኒሕና ከድና ኣይንሪኦና ዋ ስእሊ ላትኒ ናይ ክስቶ ስእሊ ኣለኒ ኣብ መርዓ ሓወይ ነይረ ኣብ ዶኩሜንትስ ናይ ሰብ እውን ኣለኒ ናይ ውክልና ስልጣን እውን ክገብር ትኽእል ናይ ፓስፖርትካ ናይ ታሴራኻ ሕጂ ንዕኡ ክዘርፉ ዝመፁ ሰባት ሃከርስ ወይ ድማ ፊሸርስ ዝብሎ ክንሪኦ ኢና ዝኽእሉ ሃኪን ፊሽን ሜልዌር ቫይረስስ እንዳሰዱ ወይ ድማ ሓንቲ ኖርማል ሊንክ እንዳሰደዱ ንዓኣ ንስኻ ትፀቕጣ ንስኻ ግን ሓደ ንኣብነት ካብቲ ሓደ ኣብነት ፀቕጣ ንስኻ ግን ክትገብር ትኽእል እንታይ ሓደ ሰብ ሕጂ ንኣብነት ናይ ስታርባክስ ወይ ድማ ነስመራ ክትከይድ ንሕደሊኻ ገሊኦም ሰዱልካ ኢትዮጵያና ላይንስ ፍሪ ክሳይ ትህብ ኣላ ኢሉ ሰብ ይሰደልካ ንስኻ ከዓ በቃ ነታ ናይ ኣላይንስ ሓሳብካ ዘሎ ናብታ ኣላይንስ እዩ ክሳይ ክትገብር ንዑ ምስ ፀቐጥካ ድሓር ድሕሪኡ እንታይ ከም ዝገብር ኣይትፈልጥ ንስኻ ሽዑ መዓት ሕቶታት መፀካ ትሕቶኦ ግን ንዓኻ ዘይጠቅም ንዓኻ ኮለል ዘብል ንሱ እቲ ብድሕሪ ባይታ ዝግበር ግን ንዓኻ እቲ ኩሉ እቲ ኮንታክት ናትካ እቲ ዶኩመንት ናትካ ብምልኡ እንዳዘረፉ ንዕኡ ዘይኮነስ ከዓ ሕጂ ንኣብነት ካብቲ ሓደ ኣታክ ዋን ቱ ሜኒ ማለት ሕጂ ንኣብነት ንሰላም ተዳ ኣጥቅዕያ ንሰላም ዘሎ ኮንታክት ናታ ኣብ ዋትስኣፕ ድዩ ቫይበር ድዩ ኣብ ቴሌፎን ኮንታክት ናይ ቴሌፎን ኮንታክት ድዩ ከምኡ እንዳሰረቁ ይኸዱ ማለት እዩ ስለዚ እቲ ሳይበር ሴኪሪቲ ንብል ከመይ ጌርና ክንሕልዎ ንኽእል ስለዚ መጀመርያ እቲ ጠንቂ ንሪኦ ድሓር ከመይ ገይሩ ዓብየን ከዓ እንታይ ከምፃልና ክእል ድሓር ሳልሳይ ድማ ከመይ ጌርና ክንከላኸሎ ንኽእል ንዑታት ክንርኢና ስለዚ ሳይበር ሴኪሪቲ ማለት ነቲ ኢንፎርሜሽን ሴኪሪቲ ማለት እንዲ ሳይበር ሴኪሪቲ ማለት ኢንፎርሜሽን ሴኪሪቲ ማለት እንዲ እቲ ኢንፎርሜሽን ሴኪሪቲ ከዓ ማለት ዴታ ሴኪሪቲ ማለት እዩ ዴታ ክበሃል ከሎ ድማኒ ኩሉ ቲናትና ሙዚቃ ዶኩሜንት ቪድዮ ኮንታክት እዚኦም ኩሎም ዴታ ተባሂሎም ከመይ ጌርና ንሕልዎ ማለት ስለዚ ሳይበር ሴኪሪቲ ክንብል ከለና ሰነድናትና ከመይ ጌርና ንሕልዎ ከመይ ጌርና ንከላኸሎ ስለዚ ንዑ ኢና ከነፅንዕ ማለት እዩ ኣይሆፕ ገሊፀ ይኹን ተስፋ ብጣዕሚ ፅቡቅ ጌርካ ንበለይ ብፍላይ ከዓ ምስትና ናትና ሕብረተሰብ ብዝርድኦ ጌርካ ብዙሕ ነገር ከምዚ ክትዛረብ ከለካስ ብዙሕ ነገር ክብል ፀኒሐ ክመሃር ፀኒሐ ዋላ ሓደ ግዜ ፈልጥ እየ እንዳበልካ ከማነይሲ ብዙሕ ነገር ዝጎድለና ነገር ኣሎ ዓብይ ገፊሕ ነገር ከዓ ስለዝኾነ ናይ ሳይበር ሴኩሪቲ ኣይ ቲንክ ሎም ምሸት ኩላህና ተምሃሮ ኢና እሞ ይቐኒልና ጳውሎስ ሓውና ቴንክ ዩ ዌልካም ምናልባት ሓንቲ ክትሓትኒ ትኽእል ምናልባት እዚ ሳይበር ሴኩሪቲ ኣብዚ ዝውዳእ ድዩ ወይስ ክንደይ ዓይነት ዝሓዘ እዩ ሕጂ ካብ ዚሮ ተዓዘብትኺ ወይ ደሞ ሰማዕትኺ ካብ ዚሮ እንተጀመርና ዝብል ሓሳብ እዩ ዝመፅእ ዘለኹ እዚ ደረጃ እዚ ሰለስተ ደረጃ ዝሓዘ እዩ እቲ መጀመርያ ናይ ዚሮ ክንጅምርና ድሓር ሕግታት ናይ ሳይበር ሴኩሪቲ ኣሎ ንዑ ከዓ ክንሪኦ ኢና ድሕሪኡ ከዓ
ከመይ ገይሮም እዮም እቶም ሰረቕቲ እንታይ ዓይነት ሰረቕቲ ከም ዘለዉ እንታይ ዓይነት ሊንክ እዮም ዝሰዱልካ እሱ ጥራሕ ዘይኮነስ ኢሜይል ከማን ካብ ሰብኣይካ ካብ ትፈትዋ ጓል ካብ መሓዛኻ ካብ ኣቦኻ ካብ ኣዴኻ ንዕኡ ማኒፕሌት ገይሮም እውን ብሓንቲ ቃል ብሓንቲ ፊደል ቀይሮም ንስኻ ከዓ ናትካ ፊደል ነታ ፊደል ከይረኣኻ በቃ ሽም ጥራሕ ናይ ኣቦ ኢልካ ትፀቕጦሞ ድሓር ንዕኡ ክስታይ ገይር ብኡ ገይሮም ክወስዱልካ ስለ ዝኽእሉ ንዕኡ ከዓ ክንሪኦ ኢና ስለዚ እንድሕር ተቐሪብና ኣለና ሰላም እቲ ፕሬዘንቴሽን ያ ሼር ክትገብር ትኽእል ኢኻ ሼር ክገብሮ እሞ ክንጅምር I think خلاصة يا زخت خلاصة بس حتى زخته ሼር ክገብር እሞ ኦኬ ስለዚ I think ይረኣየኩም ኣሎ ሰላም እወ ያ idea. Okay. ስለዚ ሳይበር ሴኩሪቲ ወይ ድማ ሳይበር አዌርነስ ወይ ድማ ምክልኻል ውሕስነት ዴታ ማለት ስለዚ ከምዚ ዓንተ ወይለየ ዝነበርኩ ብዙሕ ሰብ ላፕቶፕ ኣለኒ ይብል ላፕቶፕ ኣለካ ግን ኦፍኮርስ እቲ ዘለካ ዴታ ሲ ከመይ ጌርካ ትሕልዎን ትዕቅቦን እንዲ ኣብኡ ኢና ክንመሃር ዘለና ማለት እዩ ድሓር እንታይ ኣብዚ እንድሕር ኣንቢበዮ እዚ እዚ ትምህርቲ እዚ ብጣዕሚ ኣድላዩ ስለዝኾነ ብትኩረትን ብምስትውዓልን ክትከታተልዎ ኣብዚ ከዓ ደው ዝብል ዘይኮነስ እንታይ ደኣ ቀፃሊ እዩ ሕጂ ቀፃሊ ክብል ከለኹ መዓልቲ መዓልቲ ሰሙን ሰሙን ክንመፅእ ኢለ ዘይኮንኩ እንታይ ደኣ ኩሉ ሻዕ ንስኻትኩም ኣዌርነስ ክትኮኑ ኣለኩም በቃ ኣነ ናይ ጳውሎስ ተማሂረ ንዓይ ንገዛእ ርእሰይ ከመን ኣብቲ ናይ ሳይበር ሴኩሪቲ ከለኹ ሲ ጠጠው ኣይብልን እየ ምክንያቱ ሎመዓልቲ ብጫ ትፀንሕ ድሓር ቀጠልያ ድሓር ፀላም ትፀንሕ ድሓር ቀጣን ብጫ ትኸውን ድሓር ብጫ ሰማያዊ ትኸውን ፀኒሑ እዩ እቲ ናይ ሳይበር ሕልኽላኽሲ ፀኒሑ እዩ ዝመፅእ ስለዚ ኩሉ ሻዕ ተጠንቀቅኩም ፅንሑ ኢትስ ቨሪ ኢምፖርታንት ከምቲ ዓንቲ ወይለየ ዝነበርኩ ከዓ ሽመይ ጳውሎስ መንግስቲ ኣብ ይበሃል ኮምፒተር ሳይንስ ማስተርስ ዲግሪ MSc with my Microsoft Certified Professional, CCNP, which is Cisco Certified Network Professional, Cisco Certified Network Association, is in an H2 certifications go ولا حارو ناي CCNA certificate كأجر لهم مالتي. ስለዚ ቅድሚ ኩሉ ምእታውና ግን ኣብዚኣ ብጫ ኣሮ ዘላታ እንድሕሪኹም እዚኣ ኩሉ ሻዕ ኣብ ልብኹም ክትሕዝዋ ምደለኹ ሓሙሽተ ኣድላይ ዝኾና ነገራት ኣሎ እሰንካ ኣስተውዕል ሕሰብ ምኸር ሕተት መርምር ሕጂ ዝኾነ ነገር ክትከፍቱ ከለኹም ሊንክ መጀመርያ ኣስተውዕሉ መን እዩ ሰዲድለይ ካብ መን እያ መፅያትኒ ሰላም እንተኮይናስ ንምንታይ እያ ሰዲዳትለይ ደው ኢለ ዘይሓታ ቅድም ኦኬ ሰላም ሰዲዳትለይ ኢለ ኣነ እንድሕር ፀቂጠያ ሜይቢ ሰላም እውን ቫይረስ ኢንፌክትድ ክትከውን ትኽእል እያ ኦኬ ሜይቢ እቲ ሃከር ንሰላም ኦልሬዲ ሒዝዋ ኣሎ ግን ንሰላም ኣይዓንቀፋን ንሰላም ግን ይጥቀማላ ኣሎ እዚ ሕጂ ንሰላም ከም ፕሮክሲ ይጥቀመላ ንሰላም መዝለሊ ንኻልእ ሕጂ ንዓይ ሕጂ ንኣብነት ኣነ ኣቶ ታደሰ ተስፋ ጋብር ካልኦት እንድሕር ኣለዉ ብዚ እንታይ ገብር ብሰላም ተጠቂመ ናብ ካልኦት ይኸይድ ማለት ስለዚ መጀመርያ ኣስተውዕሉ ድሓር ሕሰቡ ኦኬ ድሓር ምኸር ከዓ ንዓይ ክድብለለይ ትኽእል ንኻልእ ዕሩኽቲ ከዓ እታ ከምዚኣ መፅያት ንሰይድካ ለይ ነርካ ዲኻ ምባልሲ ፅቡቕ እዩ ስለዚ ምኸር ድሓር ሕተት ከዓ ድሓር ተማራመር ከዓ ከምዚኣ ኢሜይል እዚኣሲ ኣብ ጉግል እንድሕር ሪኢኹማ እታ ኢሜይል ድመፃኽኩም ኣይ ጎት ዲስ ኢሜይል እንድሕር ሽርኩ ጉግል ክነግረኩም እዩ ዲስ ኢዝ ስካም ክብለኩም እዩ ኢሚድየትሊ ስለዚ ኩሉ ኣብ ኢድና እዩ ኦኬ እንታይ ደይ ዝብሎም ብዙሕ ግዜ ነዚኣ ፕሪንት ጌርኩም ፅሒፍኩም ሲ ብኢድኩም ኣብታ ፍሪጅኩም ጠቅዕዋ ነዚ ንጎ ክትስቕ ከለኹም ኣስተውዕል ሕሰብ ምኸር ሕተት መርምር ክተብልዋ ማለት እዩ ኦኬ ስለዚ ቅድሚ ናብቲ ሳይበር ሴኩሪቲ ምኻድናሲ እስከዚ ናይ ገዛና ኮምፒውተራት ሲ ከመይ ጌርና ክንጥቀመሉን ከመይ ጌር እዩ ዝሰርሕ ናይ ሳይበር ናይ ብሮድባንድ ናይ ገዛ ሲ ከመይ ጌር እዩ ዝሰርሕ እንድሕር ኢልና ኢትስ ቨሪ ኢምፖርታንት ኦኬ ስለዚ እንድሕር ዳ ርኢናዮ
ኣብዚ ISP ዝበሃል ኣሎ ንሶም ከዓ እቶም ኢንተርኔት ዝህቡና ማለት እዩ ድሓር ቦክስ ኣላ ኣብቲ ፅርግያና ዘሎ እዚኣ ማእኸል ኣብዚኣ ኬብል ሞደም ዝብል ዘሎ ድሕሪኡ እቲ ኣብ ቦክስ ኣንቴና ዘላታ ናይ ዋይፋይ ንሕሪኢኹማ ንሳ ከዓ ይህቡና ማለት እዩ ኦኬ ስለዚ እዛ ኣብ ገዛና ዘላ እዚኣ ዋየርለስ ትብል ዘላ ንሳ ንሕና ኣይኮና ንውንና እቲ ላዕሊ ዘላ ኬብል ሞደም ከዓ ንሳ ከዓ ንሕና ኣይኮና ንውንና እቲ ISP እዩ ዝውንና እቲ ቴሌፎን ዝህበና ወይ ድማ እቲ ብሮድባንድ ዝህበና ንሶም እዮም ዝውንኖ ማለት እዩ ስለዚ ንሳቶም ነዚ ምስ ሃቡና ሓንቲ ነገር ክትፈልጥዋ ዘለኩም እዚኣ ዋየርለስ ራውተር ትብል እያ ክሳብ 254 ኮምፒውተራት ክለግባ ኣኸላ ኣስተውዕሉ ኣብ ሙሉእ ገዛውቲ ዘለዎም ናይ ዓዲ እንግሊዝ ይኹን ናይ ሙሉእ ዓለም እዚአን ከመይለንን ተሰሪሐን ዘለዋ ክሳብ 256 ዲቫይስ ስለዚ ሞባይል ክእትዋ ክእላ ክሕዛ ክእላ ኮምፒውተር ክሕዛ ክእላ ታብለት ክሕዛ ክእላ ላፕቶፕ ከዓ ክሕዛ ክእላ ማለት እዩ ዝኾነ ኣብ ኢንተርኔት ዝነግብ ዋይፋይ ዘለዎ እዚኣ ቦክስ እዚኣ ትርእይዋ ዘለኹም ኦኬ እዚኣ ቦክስ እዚኣ ንሪኣ ዘለና ኣብዚ ዘላ ቲንክ ቢሮላትኒ ኦኬ እዚኣ ኣብዚ ዘላ ንሕሪኢኹማ ኦኬ እዚኣ ማለት እዩ ክሳብ 254 ብኸምኡ እያ ተሰሪሓ ሕጂ ገሊኡ ሰብ ንኣብነት ሕጂ ኣነ ምስ ደቀይሲ ዳርጋ 7 ምስ ፕሪንተር 10 ንበሎ 10 እንድሕር ኣሎ ኣነ ኣብዚኣ ኣትየ 10 ናሮው ክገብሮ ንኽእል እየ ስለዚ ሓደ ካብቲ ሳይበር ሴኩሪቲ ኣድሒነ ኣለኹ ማለት እዩ ረዲእኩም ስለዚ እዚኣ ክንደይ ክትእቱ ትኽእል ካብ 2 ክሳብ 254 ኮምፒውተር ክትእቱ ሕጂ ኣብ ገዛኻ ዘሎ ዋይፋይ እንተደኣ ገሊኡ ሰብ ፈሊጥዎ ሃክ እንድሕር ገይርዎ ኣብዚ ዘለው ኣብ ደገኻ ዘለው ሰብ ታክሲ ወይ ድማ ሰብ ማካይን ክጥቀሙሉ ክእሉ እዮም እቲ ዋየርለስ ኣብዚኣ እንድሕር ክኣትዉ ክኢሎም ከዓ ኣብዚ ኮምፒውተርካ ክኣትዉ ፀገም የብሎም ስለዚ ሓደ ካብቲ ቀንዲ ናይ ሳይበር ሴኩሪቲ እንታይ ይበሃል እዚአን ቦክስ ናትና ተሰሪሐን መት ክንቅይሮ ንኽእል ዶ የስ ክትቅይሮ ትኽእል ግን ነቶም ISP ናትካ ክትሓትም ኣለካ እዚስ ናሮው ግበሩለይ ኣፅብቡለይ ካብ 2 ክሳብ 10 ግበሩለይ ክትሎም ትኽእል ምንስ 10 ኤሌክትሮኒክ ዲቫይስስ ክኣትዋ ክእላ ማለት እዩ ስለዚ 2 ኮምፒውተር 2 ላፕቶፕ 3 ከዓ ፕሪንተር ገልመታት ምእቱም ሰለት ካልእ ሰብ ክኣትወካ ንድሕር እዩ እቲ IP ኣድረስ ክትዕድል ኣይትኽእልና ምክንያቱ ተጠርኒፈን ተዓፅን ኣለዋ ማለት እዩ እንድሕር 2 ሰብ ሰብኣይን ሰበይትን ጥራሕ እንድሕር ኮንካ ከዓ ኣብ 5 ተጉድላ ማለት እዩ ስለዚ ሓደ ካብቲ ጠንቂ እንታይ ዝበሃል እዚ እየ ዝብሎ ኣነ ያ ብዙሕ ግን ኣይኮነን ምክንያቱ ብዙሕ ሰብሲ ኣይናይ እቶም ኣብ ፅርግያ ዘለው ከባቢ ኦፍኮርስ ሓደ ግዜ ጎረቤት ናቱ እንድሕር ተባላሽዎ ናትካ እውን ክኣቱ ክእል okay so we don't know እንታይ ይበሃል ከም ንገብር okay ሕጂ in generally ኣብቲ ናይ ገዛ እንድሕርኢናዮ ኩሉ እዚ MP3 ኮምፒውተር ላፕቶፕ ሙዚቃ ፕሪንተር እዚ ቴሌፎን እዚ ብምሉኡ በዚ ኦፍኮርስ ገሊኡ ቴሌፎን ናቱ ክስታይ ኣለዎ እንዲ ግን ኣብ ገዛ ምስ ኣተኻ ኢሚድየትሊ ቁልጡፍ ናበይ ይቕየር ናብቲ ናትካ ብሮድባንድ እዩ ዝቕየር ከምኡ እየን ተሰሪሐን ብዙሓት ቴሌፎን ምክንያቱ ነቲ ትራፊክ ክሳይ ክገብሮ ማለት እዩ ሕጂ በዚ እንዳገበርካ እንከለኻ እዚ እቲ ሓደ መስርሕ ናይ ገዛ ኔትወርክ ከመይ ገይሩ ዝሰርሕ ማለት እዩ It's very important ንሕና ክንፈልጥ ስለዚ ንሕና ምስዚኦም ንሰማዕ ንሶም ሽዑ ሓደ ኢንጂነር መፂኡ ወይ ንሶም ብውስጣ እዚኣ ሰዱልና ንሕና ከዓ መፂኦም ሽዑ ኣላጊቦምልና ኸዱ ወዲና ማለት እዩ ሽዑ በዚ ሕቆ ናይዛ ብሮድባንድ ራውተር ትበሃል ዋየርለስ ራውተር ብድሕሪኣ እቲ ፓስወርድን እቲ ኣይዲን ኣብኡ ኣሎ ማለት እዩ ኦኬ ሕጂ እሞ ጳውሎስ ጀነራል እቲ ኮምፒውተር እቲ ኔትወርክ ዝበሃል ናይ ገዛሲ ከመይ ገይሩ እዩ ዝመሓላለፍ ከመይ ገይሩ እዩ ዝላገብ እንታይ ዓይነት እዩ ዝጥቀም ንሒልና ኣብዚ ከዓ እቲኦም ኤሰንሻል ወይ ድማ እቶም ክንፈልጦም ዝግብኡና ኣድለይቲ ኢንተርኔት ፕሮቶኮል ዝበሃሉ
أبزلون أبنت حجي TCP/IP إزاي قطري ناي إنترنت يهبنا مالتيو PPP مالت زماني point to point communication مالتيو زخا simple file transfer كنقبر كلنا simple file transfer protocol يبقى زي أدماني أستوعب لا زي أدما HTTPS تبهال حجي بوزح جزء e-banking كنقبر كلنا حتى خمس ألف ميل حق نا كلا سال سام ساعتنا زي e-banking تقبروا خلهم أب بانكهم كتكفلوا قال خلهم أو أب application ديو ويدما أب إنترنت كتكفلوا خلهم أبتي نايتا e-banking ويب سايت زي نحر دي بالله تي بانك فيك يا مالتي Okay, the S stands for security shells بحال ما نشوفه، ስለዚህ security يبقى كاملتي. Okay, زي دحر أستوعب الله دحر كنزارة ولا ويدما after wish مساعدنا هنزارة. إذا دما SMTP مالت دماني simple mail transport protocol مالتي. إذا أنت إزجبر نتي إيميل ناتكا transport زوزدل كاب حدا بوتا ناب حدا صندوق كاب ناي سلام إيميل بوكس ناب ناي أولوس إيميل بوكس سدد زي ما حلالف زي SMTP زبهالي FTP مالتك فايل ترانسفير بروتوكول مالتيو فايلات كسي ترانسفير تقبل كلها نسو يتعمل كاملت زي HTTP زبهال دماني زخا نورمال ويب سايت ني حدا ويب سايت زخا HTTP بها اوكي هايبر تكست بروتوكول مالتيو زي دماني زخونه بيج اب انترنت كترن كلها ب HTTP يسرح أب security كتأتون كلها هاد إذا HTTP زلا استغير إذا أب زلا مالتي أوكي لذي وحسنت تبقى كاملتي لذي ندهرتي أو تا بانكي انت رأى كم زت رح اللواء كم زيات رح نحل كوينة أي تقربوها حدا قنيا أوكي تلنت ماني انت يتقبرك حدا سيشن أنا إني سلام كزاربان حدا لي بتلنت كوميونيكيت قبرا يخيلي مالتي لذي إزي بحافشة كرمينا بتي سايبر سيكوريتي ولا كلهم يتاوناسي اسكا موتنا جزا كمبيوتر سي كما يتسرح أفلوت أو مقبر تسبقي لذي إزي نحنا نزيهم نوعال نسو مستعالو شعو أبتي جزانا أبتي مقدنا زلو كابو وسيدم ناب جزانا يمتوا شعو نزا بوكس نزان إشتي صندوق تمثل نع كونكت قولنا نسو موديوم يمشو يخودو شعو مالتي اوكي شو هنا باسورد ابيلو قال لنا اين حطمينا نشتي ورقتنا نعو انبيبنا شعو ندحر قنصلنايو ابتا دحريت نايتا خستاي ناي واي فاي باسورد الو بدحري اخا اربعه ناي انترنت نخالات الوا وي برينتر نقبرلا وي كمبيوتر كونكت نقبرلا بمنتاي بجمد لذي زي اخلت عينتها تسرح بتقرنيا واي فاي جمد البو تباهيلي يصوع مناتو جمد بزي جمد سلت تقامولو مالتي إنت بجمد غير كان كمبيوتر تقامولو نحر لها خا ناي جمد نتورك إلنا خا نصوع مالتي اوكي سلازي ابزي انت اترئنا زلاسي بملؤ حنا اب غزانا زلوسي بملؤ انتاي اب انترنت ساعات دحري 10 عامات زي كونس دحري 5 عامات نبلكو انا بملؤ ولا تفرجنا كمان انترنت قاتوي بقى ريا بيلكا واي غوديلا بازلا موغر مقدي سلام تاخد قبريا بشوبينج غيرا جوس ديو قلملታት تماري احمد زيا مناتو او خصايس لازلو بحثيرو نريو زلنا حجنا ابنت اب غزاي انا قاچلالاتني بزح زغربيتنا زلو حجي قاچلالا مزدولت ابز اب ناتي چيرتبل بعل بوستا مخانو فلطو بزح اب كساي اب يوتيوب يخمو تخونو اب تيك توك يخمو تخونو hello can I help you oh I got a package زي بوستا لني ابيك قمطو دحان افت تقاطا غحف غورو تبلو نسخه ابي لها اب سراح غزاخا خاني چير مسبله immediately اب موبايل فون نات كامصكا ازي دحرون كنريو ينا حدغاتات اللو دو او حدغاتات اللو اوكي نزيتاتون after cyber security نعو ابز ستايل بال كنت نخفينا دحريو ندعي حدا سكند ولا 12 سكند خبكم ازي انتي يتقمنا نعناتكم مستوعل مزمور الله انت مزمور انتي تبلس دستوعل لبي هذا النقويتا معناته دستوعل لبي very important
ስለዚ ኣብዚኣሲ ካብዚኣተንሲ ሓሙሽተ ዝተፈላለያ ኣብዚ ዘሎ ኣብዚ ዘየለ ኦኬ ኣብዚ ዘሎ ኣብዚ ዘየለ ወይ ድማ ኣብዚ ዘሎ ኣብዚ ዘየለ ፈሊኻ ውፅእ እንተዝብለኩም ነይረሲ ክንደይ መውፃእኹም ነርኩም ሓሙሽቲአን ምረኸብኩም መንዶ ሕጂ ሕተኹም እዋ ጳውሎስ ደኣ እሞ ምሽ ናይ ሳይበር ሴኩሪቲ ኢኻ ትምርና ዘለኻ እወ ሳይበር ሴኩሪቲ እንታይ እዩ ምስትውዓል ኣበይና ንምለስ ዘለና ኣብተን ሓሙሽተ ነጥብታት ዝሃብኩኹም መርምር ኣስተውዕል ምኸር ሕሰብ ኦኬ እንታይ ማለት እዩ ተቃዳዲምካ ክሊክ ኣይትግበር ሓንቲ ክሊክ ንኩሉ ሰብ ትቀትሎ ትኽእል ሓንቲ ሊንክ ሰዲደላ ንሰላም ሰላም ረኣያ ሞ እዚኣ ጓል እዛ ቪድዮ መፅያ ዘላ ሎ መዓልቲ ገርመኪ እታ ስእሊ ሞ ክሊክ ግበርያ ንሒልያሲ ሰላም ንጳውሎስ ክትኣምኖ ትኽእል እያ ግን ጳውሎስ ኣይኮነን ሰዲድላ ሰላም እያ ሃክት ኮይና ዘላ ሕጂ ሰላም እንታይ ትገብር ንዓ ክሊክ ትገብራ ድሓር እንታይ ይገብር እቲ ሃከር ካብ ብሰላም ጀሚሩ 34 ሰባት ይዘርፍ ማለት እዩ ንሓንቲ ማሓዛና ብቐዳማይ እንታይ ገይሮማ ናታ ስእሊ ካብ ፌስቡክ ወሲዶም ብናታ ልክዕ ከም ናታ ትመስል መን ወይ ሳምራዊት ገለ ያሽማ ናዝሬት ገለ ያሽማ ብናታ ልክዕ ስእሊ ገይሮም ነቶም ን10 ሰባት እዮም 30 ሰባት ንሳ ትፈልጦም በቃ ኣብ ሱፐርማርኬት ኣለኹሞ እቲ ድምፂ ኣብኒ ዘሎ ግን ብቴክስት ጥራሕ ክዛረበኩም ዝኽእል ኢላ ካብ ኩላቶም ካብ 5 እዮም ካብ 6 ሰባት 300 ካብ 200 50 ቅርሺ በጃኺ ኣብ ስታክ ኮይነ እቲ ካርድ ናተይካ ኣብኒ እዚኣ ማኪናስ ናይ ግድን በንዚን ክመልእ ኣለኒ ረኣይዎ ሕጂ ካብ መሓዙት ሰላም እንድሕር 50 ወሲደ ካብ 50 ሰባት ሲ ክንደይ ወሲደ ኣለኹ ማለት እዩ መዓት ወሲደ ኣለኹ ማለት እዩ ሕጂ እቲ ዝሓትዎ ከዓ ጎራሓት እዮም እዚኣቶም ብጣዕሚ እዮም ዝፈላሰፉ ስለዚ ንሰላም መሓዛ ሰላም ድሕር ዳ 200 ኢለያ ንሰላም ክድውለላ እያ እንድሕር 10 ኢለያ ግን መሓዛ ሰላም ክትበኒ እያ ሓቂ ምሽ እታደሰ ሕጂ ሲ ታደሰ ኣብ ስዊድን መፅእ ኣለኹ ኣጋጣሚ ናይ ታክሲ ጎዲልኒ እንተዝብሎስ ዋይ ጳውሎስ ፀገም የብለይን እንካ 100 ክሮነር ምበለኒ ነይሩ ምክንያቱ እተን ዝሓቶ ዘለኹ ንኣሽተ እየን ሕጂ እንታይ ይገብር ኣነ እቲ ሃከር እንታይ ይገብር ን50 ሰባት በብሓደ ይሓት ሓደ ምናልባት ሓደ ጎራሕ እስከ ክድውለሉ ምስ ደወለለይ ሽዑ ኣነ ዓዲ እንግሊዝ እኒአ ዘለኹ ወይላይ ጠፋእና ሽዑ እሞ ከምዚ እንድያ ትግበር ዘላ ኢልካ ሽዑ ታባ እንዳበልካ ግን ሓደ 2 ሰብ ሓደ 10 ሰብ ክበልዕ እዩ ማለት እዩ ምክንያቱ እተን ዝሕተታ ገንዘብ ውሒዳ ስለዝኾነ ስለዚ ሳይኮሎጂካል ከማን ይፃወቱልካ እዮ ማለት እዩ ስለዚ ኣብዚ እንድሕር ኢና ፍልሊ እንድሕር ኢና ንኣብነት እዚኣ ርግቢት እዚኣ ፅላሎት ኣለዋ ኣብዚኣ ፋልፋላ ፅምብላሊዕ ኣብዚ ፅላሎት የብላን ኣብዚ እንድሕር ሪኢኹማ ኣብዚኣ ቤትሮ የላን ኣብዚ ግን ኣላ ሕጂ ቀስ ኢልኩም ከምዚታት ክሰደልኩም ይኽእል እየ ብሰላም ገይረ እንታይ እዩ ዘሓስበካ ፎከስ ትገብር ኣለኻ ማለት እዩ ኣስተውዕል እስከ ረአ ኦኬ ድሕሪኡ ኣይ ቲንክ ዳርጋ 5-6 እውን ትረክብ ትኽእል ኢኻ ኣብዚ ኣቀረባት ሕሽ ኦኬ ኣብዚኣ እውን ዕምባባ ንእሽተይ ኣላ ኣብዚ የላን ኣብዚ ግን ትሪእዋ ኣለኹም ኣላ ስለዚ ድሮ 1 2 3 በፂሕና ኣለና okay so and then if you look again you can find a law ኣብዚኣ ሕጂ ፅምብላሊ ዓላ ምሽ ኣብዚ ከዓ የላን ስለዚ 4 በፂሕና ኦልሬዲ ስለዚ እንታይ ግን ኣብ 12 ሰከንድ ዝብለና ዘሎ ድሕሪኡ ኣብዚኣ ዘላ ስእሊ እንድሕሪና እንታይ ትዕዘብ ወይ እንታይ ትዕዘቢ ኣብዚ ስእሊ ናይ ጓል ኣንስተይቲ ጨጉሪ ዝመስል ኣሎ ግን ኣተኪርካ እንድሕር ሪኢኻ ከዓ 2 ፍራስ ከዓ ኣለዉ ሕጂ እዚ እንታይ ከሪአኩም ኢለ ኣብቲ ሳይበር ሴኩሪቲ ምስትውዓል ኣይትተሃወኹ ኦኬ ኣይትተሃወኹ ረኣዩ መን ይሰዲድለይ ደውል ነቲ ዝሰደደልካ ስለዚ ሊንክ ተቐዳዲምኩም ሊንክ ኣይትፅቀጡ ማለት እዩ ኦኬ ስለዚ እቲ ምስትውዓል ክትምክርዎ ፈትኑ ኦኬ ስለዚ ብሓፂሩ ሳይበር ሴኩሪቲ ማለት እቲ ኣብ ላፕቶፕ ሞባይል ቴሌፎን ታብሌት ወይ ድማ ኮምፒውተር ወይ ድማ ስቶሬጅ ቆፎ ማለት ዩኤስቢ ስቶሬጅ ክንብል ከለና ቆፎ ማለት እዩ ንኣብነት ትሬቶ ንበሎ ጓንቴራ በሎ ወላ ፊስቶ በሎ ኦኬ ዘሎ ዴታ ኣብ ኢንተርኔት ክትደስስ እንከለኻ ስለዚ ኣነ ሕጂ ኣብዚ ኣብዛ ቴሌፎን መዓት ዴታ ኣለኒ ግን ናብ ኢንተርኔት ክኣቱ እንከለኹ ኦኬ
اوكي ايميل دي خفت اوكي يوتيوب دي خفت فيسبوك دي خفت واتساب وزته كخفت كل خوس وحسنت زهبني مالتي اوكي سايبر سيكيورتي سي that's what it means اوكي انا زخول ديتا نكلن سي كم زبحاصيرو سي نسلام سي انكم وزش حقرشي ናብ ባንክ ብፅሕዮ ንሒልያ ሲ ግን ናብቲ ባንክ ክትኸደ ከለኺ ኣክንዲ ተኻሊልክ ክትኸደ ሲ ብማእኸል ሹቕ ክድ ይብላ እንታይ ክትገብር ኣብ ሹቕ መዓት ሰባት ኣለዉ ሕጂ ኢንተርነት ከዓ ከምኡ እዩ ኢንተርነት ሲ መን ኣብ ውሽጢ ኢንተርነት ከም ዘሎስ ኣይትፈልጥን ኢኻ ሓደ መምህረይ እንታይ ይብለና ነይሩ ፕሮፌሰር ናትና ሲ ሓደ ቅነ እንታይ ኢላ ሓቲትና ሲ ንኢንተርነት ሲ መን ይውንኖ ኢንተርነት ሲ who owns the internet زي عباي حتى يا مش الانترنت من يؤونه امريكا no english no ايرترا اثيوبيا او اوغندا so الانترنت بحصيرو نحنا زغل نحنا عاد انجليز قال ملن نبروننا قال نحنا حسيب كايو nobody owns internet الانترنت زونس ولا حد يلا معناته let's say عاد انجليز انترنت كنطفو هنا نحيلهم ካልኦት ዓለም ኢንተርነት ዝሰርሕ ዶ هو سرح ምክንያቱ ኢንተርነት ናይ ዓዲ እንግሊዝ ጥራሕ ማጥፊኦም ዘለዉ ሓቂ ምሽ ኣብዚ ዕግርግር ንኣብነት ናይ ኣዲስ ኣበባ ንሕሪኢኹም ዕግርግር ነይሩ ምሽ ኣብይ ዶክተር ኣብይ ነቲ ኢንተርነት ሓንሳብ ኣጥፊዎ ነይሩ ንሶም እንዲ ገለ ጠፊኡ ነይሩ ኢንተርነት I was working ኢንተርነት ኣነ ፀገም ኣይነበረን ሰላም ፀገም ኣይነበራን ታደሰ ፀገም ኣይነበሮን ዙም ንገብር ነርና so who owns internet nobody ስለዚ እንታይ ክብል ኢለ ንሓደ ሰብ ሓደ ዘይውንኖ ሓደ ሰብ ኣብ ገዝኡ ኮይኑ ኣነሲ ኣብዚ ኮይነ ዓዲ ኣሜሪካ ክዛረብ ክእል እየ ዓዲ ኣሜሪካ ዘሎ ኢንፎርሜሽን ክሪኦ ክእል እየ ታደሰ ሲ ኣበሎ ሕጂ ኣብ ሆላንድ ኣሎ he is here with me ኣቀምሽ ስለዚ እንድሕር ታደሰ ናባይ ክመፀኒ ኮይኑ ብክንደይ ስዊቻት ራውተርስ ሓሊፉ ይድመፅእ اوكي حجي انا نتادسن ناي بزنس ገንዘብ እንተዳ ነመሓላልፍ ኣለና ከም ገለይሉ ሓደ ሰብ ብዛዕባቲ ትራንዛክሽን ገንዘብ ንገብሮ ዘለና እንተዳ ክርኢ ጀሚሩ ኣብ ማእኸል ኮይኑ ክርእና ይኽእል ማለት እዩ ስለዚ እቲ ሴኩሪቲ ዘይብሉ ኮምፒውተር ናይ ታደሰ እንድሕር ኮይና ከምዚ ኢሜይል ትመስል ናይ ጳውሎስ ኣነ ምስ ታደሰ ምሳይ ምስ ወደየ ናይ ጳውሎስ ትመስል ኢሜይል ሰዲዱ እንታይ ናይ ጳውሎስ ልክ ጳውሎስ ዝብል ከምታ ካምፓኒና ጳውሎስ ኣኮሎም ትመስል ንሱ ግን ጳውሎስ ከይ ወይ ድማ ጳውሎስ ክልተ ኤስ ገብረለን ሕጂ ታደሰ እንታይ ዝርኢ ዘሎ ጳውሎስ ጥራሕ እዩ ዝብለለ ተሓንቲ ኤስ ኣይስ ተብለላኒ ሕጂ ክሊክ ገብራ ታሴ is finished ሓንቲ ሌተር ሓንቲ anyway ኣብቲ ዲፕ ምስኣተና ክሪአኩም ሓደ ቅነ ብቐዳማይ ክንደይ ሰሙ ንገብር ነቲ ናትና ሄድ ነቲ ናትና ሓለቃሲ ኣውትሉክ ሰይደምሉስ ክሊክ ገይርዋ ግን ናትና ሳይበር ሴኩሪቲ ሓያል ስለዝኾነ ክስታይ ክገብሩ ይከኣሉን ኢሚዲየትሊ ክስታይ ገይርዋ እተን anyway we'll see ሓደ መዓልቲ I would like to see who can من ክረኽባ ክእል ስለዚ ኣብዚ ብእንግሊዝ እንተዳ ኣንቢብናዮ okay cyber security core function is to protect devices حجي devices كنبل كلنا by the way انتي مالتي device كل كله laptop desktop tablet mobile زخونة اب انترنت كله جبز خل device تبعي لسوا example لنا له حجي smartphone laptop tablet computers and services services مسوز خير مالتي both online and at work لازم ابصراح نقولون اب እንታይ ይባል ናይ ገዛ ንገሮ እዚ ከዓ very important እዩ ክትፈላልይዎ ከዓ ፃዕሩ okay ናይ ገዛ ትጥቀመሉ ኢሜይል ኣብ ገዛ ትጥቀመሉ ናብ ስራሕ ትጥቀመሉ ኢሜይል ከዓ ኣብ ስራሕ ትጥቀመሉ ምክንያቱ ክንደይ ኤርትራውያን ኣነ ንኣብነት ሓደ ሰብ ምስ ሓደ ሰብ ተባኢሱ ኣብ ባስ ይሰርሕ ነይሩ ኣብዚ ዓዲ እንግሊዝ ናይ ባስ ናይ ለንደን ትራንስፖርት tfl.com مساء تبع إيسوسي كاب سرح كوينو رأيو حج كاب سرح كوينو إيميل بتناي سرح سريج الله صرف زلو رديكم حجين تاجرو نسان تاجرا نتوم TFL يا السبز منيو نعيك مصرفني لاتو كلتيوم إرتراويان رأيو immediately suspend جرمو
ንምንታይ ምክንያቱ እቲ ናይ ስራሕ ኢሜይል ብሕርቃን ወይ ብሰኣን ምሕሳብ ልክ ኣብቲ ኣንቶ ዝበልክኹም 5 ነጥብታት ሕሰብ ተመራምር ኣስተብህል እዚአን ኩለን ከምኣ ስለ ዝገበረ ን5 ወርሒ ሳስፔንድ ገይሮሞ መሃያዘ ይብሉ ረዲእኩም ስለዚ you have to be careful okay the process of protecting information by preventing and detecting and responding attack እዚኦም ናይ ኣሜሪካ ናሽናል ኢንስቲትዩት ኦፍ ሳይበር ሴኪሪቲ እዚኣቶም ድማ ናይ ኣሜሪካ እዮም ምስ ብዙሕ ግዜ እዚኦም ናይ ዓዲ እንግሊዝ እዚኦም ናሽናል ሳይበር ሴኪሪቲ ሰንተር ናይ ዓዲ እንግሊዝ እዚኦም NIST ድማ ናይ ኣሜሪካ ማለት እዩ ኦኬ ስለዚ ቅልጥፍ ኢልና ሕጂ እሞ ጳውሎስ እዚ ዴታ ክትብለና ፅንሐካሲ እስከ ኣረዳእና ከመይ እዩ እንድሕር ትብሉ ኣለኹም ኦኬ ሕጂ እቲ ዴታ ኣባና ዘሎ ክንርኢ እንድሕር ኮይና ልክዕ ከም መኣዲ ሕሰብዋ ኦኬ ምናልባት ገሊኹም ጠሚኹም ከይትህሉ ኣብዚኣ የቕሬታ ካሓተ ደሊ ምክንያቱ ፀብሒ እንድሕር ሪኢኻ ኣታ ተስኢልኩም ከይትገድፉኑ ከዓ እያ ስለዚ ኦኬ ኣብዚ ናይ ምግቢ እንድሕር ርኢናዮ ሕጂ እዚ ኣብ ታሕቲ እቲኣ እንጀራ ኣላ ሕጂ እታ እንጀራ እንታይ ንበላ እታ ቴሌፎን ናትና ንርኣያ ሕጂ እዚኣ እንጀራ ብዘላ ናትና ላፕቶፕ ኦኬ ጌርና ንውሰዳ ሕጂ ኣብኡ ኣብቲ ላፕቶፕ እንታይ ኣሎ ኣብዚ ፀብሒ ኣሎ ኣልጫ ሰላጣ ፀብሒ ዝግኒ ኣሎ እዚ ደርሆ ኣሎ እዚ ሓምሊ ትምትሞ እንደገና ሕውስውስ ዝበለ ስለዚ all of this is our data the data ኢልኩም ሕስቦ ሕጂ ኣብዚ እንድሕር ተመፂና እቲ ዴታ ወይ ድማ እቲ ኢንፎርሜሽን ንብሎ ድማ እንታይ ኣሎ ዶኩመንትስ ኢሜይል ኢሜጅስ ኣሳእል ማለት እዩ ዶኩመንት ኣለና ኢሜይል ኣለና ኢሜጅስ ማለት ኣሳእል ማለት እዩ ቪድዮ ኣብ መርዓ ዝኸድናዮ ወይ ድማ ሰላም ዘሕለፈቶ ናይ ደቃ እንታይ ይበሃል ክሪስኒንግ ክትገብር ከላ በርዝደይ ክትገብር ከላ እዚ ንዓኣ ቨሪ ኢምፖርታንት እዩ ግን ኣበያ ተቐሚጣ ዘላ ኣፍታ ቴሌፎን ኣፍታ ላፕቶፕ ኣፍታ ኣይፓድ ኣፍታ ታብለት እያ ዘላ ሙዚቃ ከዓ ንኣብነት ወዳ መጀመርያ ክዛረብ እንከሎ ሙዚቅ ክንብል ከለና ሕጂ ዘረባታት እንድሕር ኣሎ ቨሪ ኢምፖርታንት ንመዘከርታ ክኾነኒ መጀመርያ ወዳ ኣፍ ክኸፍት ከሎ እዚ ኢዝ ቨሪ ሂስትሪ ንዓና ክድምሰስካ ኣይንደልን ኢና ቴክስት ከዓ እዚ ኖርማል ቴክስት ያ ሕጂ ንኣብነት ባንክ ኣካውንት ስለዘለይ እንድሕልየ እንታደሰ ብቴክስት ገይሩ እዩ ክሰደለይ ኦኬ ምስቲ ባንክ ኣካውንት እቲ ኮድ ናይቲ ክስታይ ኦኬ ታደሰ በቃ ሰደልካ ኣለኹ ኢለ ሽዑ ብኢባንክ ገይረ ይሰደሉ መጀመርያ ግን ንሱ ቴክስት ገብረለይ ኣለዎ ካብ ብድምፂ ገይሩ ዝሰደለይ ብቴክስት ሓይሽ ርኢ ኣቢልካ ሽዑ ካተን ፔስት ጌርካ ክስታይ ትገብር ስለዚ እቲ ዴታ ዝበሃል ኦኬ እዚ ኩሉ ዝሓዘ ማለት እዩ እዚ ድማኒ ብትግርኛ ሰነድ ናትና ናይ ውልቅና ማለት እዩ ኦኬ ናይ ስራሕና ክኸውን ይኽእል ዴይሊ ምስ ስድራ ቤትና ኢሜይል ዝገበርና ክኸውን ይኽእል ናይ ስድራና ሳእል ክኸውን ይኽእል ቪድዮታት ክኸውን ይኽእል ዝኾነ እዚ ሲ ኣነ ክደምሰሰለይ ኣይደልኒ መን ኣሎ ቴሌፎን ምስ ጠፍአቶ ውይ ዘይብል መን ኣሎ ላፕቶፕ ዝተበላሸወቶ ውይ ዘይብል ኦኬ ነዚ ድማ ንምዕቃብ ከዓኒ ኩሉ ሻዕ እዚ ባክኣፕ ኦኬ ቢኬ ባክኣፕ ዝበሃል ድማ ንዑ ከዓ ከመይ ጌርና ኢና ክንገብሮ ንኽእል መን ነፃ ባክኣፕ ዝህበና ንዑ ኣብ በዓል ጉግል ኣብ በዓል ማይክሮሶፍት ኣብ በዓል ኣማዞን ናይ ነፃ 15 ጊጋባይት ዝህብሉ ንዑ ከዓ ከመይ ጌርና ክንጥቀመሉ ከም ንኽእል ክንርኢና ማለት ስለዚ እዚኣ እንታይ ይብለኩም ኣለኹ ማለት እዩ ኢንጀነራሊ እቲ ዴታስ እዚ እዩ ንምባል እዩ ማለት እዩ ኦኬ ስለዚ ፀብሒ ክትዝክሩ ከለኹም እንታይ ክትዝክሩ ኢኹም ዴታ ትዘክሩ ሕጂ ብኡ እዚኣ ፀብሒ ኣምፅያ ዘለኹ እዚ መኣዲ ምፅየ ዘለኹ ስለዚ እዚኣ ቴሌፎንኩም ክትሪኡ ከለኹም ኣብ ውሽጣ መዓት መኣዲ መዓት ኢንግሪዲየንትስ ከም ዘሎ ፀብሒ እዚ ኩሉ ንሪኦ ዘለና ኣፍታ ቴሌፎንና ከዓ እዚ ኩሉ ስለዚ ንዓናሲ ንሱ ቨሪ ኢምፖርታንት እዩ ኣነ ክንደይ ኤርትራውያን ዝበኸዩ ይመፁን እዮም ንዓይኖ ስለዚ ብኡ ኢለ ኦኬ እቲ ቀዳማይ ክፋል ሕጂ እቲ ቀንዲ ወዲእና እንዲና ናብቲ ፓርት 1 ክንኣቱ ኦኬ መጀመርያ ኣብ ዘለናዮ ክፍለ ዘመን ኩሉ ኣብ ኢንተርኔት ዝኣቱ ወይ ድማ ኩሉ ኣብ
ተርሚኖሎጂ ወይ ድማ ሃርድዌር ንጥቀመሉ ንኽእል እዚ ዓንተይ ክዛረቦ ዝፀናሕኩ እንዴ ኣብዚ ብክስታይ ክዛረብ ክእል ላይቭ ከምዚ ሕጂ ንሪኦ ዘለና ኣብዚ ኢባንኪ ንገብር ኣሎ እዚ ሰዓት ኣላትና ልብና ቸክ ትገብር ደምና ቸክ ትገብር ቴሌፎን ክዛረብ ክእል መሴጅ ክሰድድ ክእል ከምኡ ከዓ እዚኣ ሲሪ ኣላትና ኦኬ ቴሌፎን በል እዚ ምስ ደወለ ይሪኦ ኣለኹ ኣነ መኒኻ ክብለ መኒኻ እንታይ ክሳይድካ ኦኬ ኣብ ደገ ግደፈለይ በጃኻ ምስ ጎረቤት ግደፈለይ ንብል ከምኡ ከዓኒ ክሬዲት ካርድ ጌርና ገንዘብ ከነውፅእ ከለና ኤቲኤም መሽን ከዓ ኩሉ ብኢንተርኔት እዩ እዚ ኩሉ ኣብ ኢንተርኔት ዝኣቱ ኣቕሓታት እዩ ማለት እዩ ኦኬ ብሓፂሩስ ዲቫይስስ ኦኬ ኣሰያይማ ሃርድዌር ኢለየ ኣለኹ እዚ ኣብዚ ንህለ ዴስክቶፕ ኣፕል ማክ ላፕቶፕ ታብሌት ስማርትፎን ጌሚንግ ኮንሶል ኤቲኤም መሽንስ ጉግል ኣሌክሳ ኣነ ኮፍ ኢለ ከለኹ ገዛ ሕጂ ወደይ ዝገዛ ኣሎ ናብቲ ኣሌክሳ ከይደ ኣሌክሳ ካን ፕሌይ ሳም ትግርኛ ሚውዚክ ንሕለያ ከይዳ በቃ ናይ ለስፋስ ግድዩ ገለም ናይ ቀደም እያ ተምፃለይ ወይ ድማ ናይ ዕስማን ካብ ዩቲዩብ ረኪባ ኣሌክሳ ተምፃለይ ሙዚቃ እንዳሰምዓኸ ወይ ድማ ፕሌየር ቡክ ንሕሪለያ ናይ ኣደኖ ጄምስ ብራውን ንሕለያ ተምፃለያ እዚ ኣሌክሳ ብድምፀይ ጥራሕ ግን ካበይኣ ትኸይድላ ብኢንተርኔት እያ ከዓ ትወፅእ ዘላ ኦኬ ታብሌት ከዓ ከምኡ ድላይ ክጥቀመሉ ክእል ንደቀይ ምምሃር ክትኾነ ሞባይል ፎን ከምቲ ዓንተ ዝበልናዮ እዚ ከዓ ኖርማል ታብሌታት ማለት እዩ ኦኬ ስለዚ ስማርት ቲቪ ተናትና ስማርት ቲቪ ከማን ኦኬ እዚ ሕጂ ኣብ ቤት ትምህርቲ ስለዝሰርሐነ ብዙሕ እቲ ዓብይ 75 ስክሪን ግፍሓት ዘለዎ ኣብ ኢንተርኔት ይኸይድ ማለት እዩ ንሱ ከዓ ኦኬ ስለዚ እዚ እቲ ኖርማል ኣቕሓታት ናብ ኢንተርኔት ክወስዱና ዝኽእሉ እዚኦም ኣቕሓታት ማለት እዩ ድሕሪ ኢልና ድሕሪ ርኢና ቅጥፍ ኢልና ሶሪ ኦኬ ድሓር ኢንተርኔት ክንጥቀም ከለና እንታይ ኣብ ኢንተርኔት እንታይ ንጥቀም መዓት ንጥቀም ሾፒንግ ንገብር ኣስፔዛ ንገብር ንኽእል ቡኪንግ ሆሊዴይስ ኦኬ ከምዚኣ ጓል ትገብሮ ዘላ ኣብዚ ብሓንሳእ ኮይንካ ምስ ስድራ ቤት ሙቪ ትርኢ ኮሙኒኬት ትገብር ክሬዲት ካርድ ትኸፍል ፌስቡክ ተኣቱ ትዊተር ተኣቱ ሊንክድን ተኣቱ ዩቲዩብ ትኸይድ መዓት ኢኻ ትኸይድና ኢባንኪንግ ትገብር ኢሜይል ሰርች ገለ ክደል እንድሕር ደሊኻ ኪፕ ኢን ታች ሶሻል ሜድያ እዚ ሕጂ ኣብ ሶሻል ሜድያ ሶሻል ኢንጂኒሪንግ ንዕኡን ክንተናኽፎ ኢና ስለዚ ብዙሓት ሰባት ኣብ ሶሻል ሜድያ ድላይኩም ኣሳእል ትድርብዩ ዘለኹም ድላይካ ዘረባታት ትዛረብ ዘለኻ ኣይትረስዑ ኣብ ሓደ መዓልቲ መፂኡ ክሃድነኩም እዩ እንድሕር ደኣ ሕማቕ ኮይኑ እንድሕር ደኣ ሓደገኛ ኮይኑ ሲ ፀኒሑ እቲ ሕግታት ናይ ሶሻል ሜድያ እንዳተቐየረ ስለ ዝመፅእ ዘሎ እቲ ዘኽፍእ እንተውፃእካዮ ኣቐዲምካ ፅቡቕ እዩ ኦኬ ሚውዚክ ን ፊልምስ ኔትፍሊክስ ክርኢ ኸይል ኣብ ኢንተርኔት ኣብታ ዓባይ ስክሪን ኮይነ ዴይቲን ዓማዊል ክረክብ ክእል ኣይ ካን ዴት ፍሬንድ ኣይ ካን ዴት ኒ ገርል ን ሶን ኦንላይን ሴል ሕጂ ሰላም ንሕድ መዓት ኣቑሑት ገዚኣ ኦንላይን ሴል ኣብ ኢቤይ ኣትያ እዚ ዝለኒ ንኣብነት ሕጂ ፈናጅል ካብ ኢትዮጵያ ዘምፃኽቦለኒ ዝደለየ ሰብ ትገብር ድሓር ሓደ ሰብ ንዓይ ዝተደለየ ግዜ እንዳክፅብቃ ማለት ከይደ ኣብቲ ናታ ዌብሳይት ከይደ ከዓኒ ይገዝእ ድላየ ማለት እዩ ኦኬ ኦንላይን ሴል ስለዚ እዚ ከዓ እቲ ኢንተርኔት ክሳዕ ክንደይ ክንጥቀመሉ ከም ንኽእል ኦልሬዲ ኣብ ሓሳብኩም ድሕር ኣስተውዒልኩምሉ ናይ ቢዝነስ ኣይድያ ክመፀካ ክእል ኦኬ ነዚኣ ምርኣይ ጥራሕ ቀዳማይ ሓደ ክምብሮ ከለኹ ባ እዚ ኩሉ ክንገብር ንድሕር ክኢለ ኣብ ገዛይ ኮይኑ ስራሕ ደይጅምር ኢልኒ ሓቂ እዩ ምክንያቱስ ኢንተርኔት ዩ ካን ዱ ኤኒቲንግ ዩ ዋንት ዩ ካን ናትካ ሾፕ ትገብር ትኽእል ነቲ ቁሑት ኣብዚ ተምፅኦ ካብ ኣዲስ ኣበባ ድዩ ካብ ዝኾነ ከድካ ተምፅኦ ድሓር ኣብ ክሳይካ ትልፍጦ ሰብ ንድሕር መፅኡ እዚኣ ደልየ ኣለኹም ዝልካ ምፃቢልካ ንሱ ከፍል ኣብቲ ባንክካ ትሪኦ ተኸፊሉ ምስ ረኣየት ከድካ ኣብቲ እንዳ ፖስታ ንዓይ እንዳ ፖስታ ሲ 5 ደቂቃ ዕሽግ ኣቢለ ሰዳ ዳስ ዋን ሴል ጎን ስለዚ እቲ ኢንተርኔት ዳርጋ 20% ዳ እዩ ሓደጋታት ዘለዎ እምበር 80% ግን መዓት ጥቕሚ እዩ ዘለዎ ኦኬ ዳርጋ ብዙሓት ዓድታት ሕጂ ብኢንተርኔት እየን ኮሙኒኬት ዝገበራ ኦኬ
ስለዚህ እዚ ከዓ እቲ ኢንተርኔት ክንጥቀም ከለና እንታይ ዓይነት ክንጥቀመሉ ንኽእል ኦልሬዲ ኣብዚ ቢዝነስ አይዲያ ሂበኩም ኣለኹ ኦኬ ሶ ዩዝ ኢት ድሕሪኡ እሞ እቲ ሶፍትዌር ናብ ኢንተርኔት ክወስደና ዝኽእል እንታይ ዓይነት ሶፍትዌር ኣሎ ንሒና ንኣብነት ኮምፒውተር ፕሮግራም ኣሎ ሶፍትዌር ዝበሃል ኣሎ ኮድ ኣሎ ስክሪፕት ዝበሃል ኣሎ ኣፕስ ኣሎ ሕጂ ንኣብነት ዋትስኣፕ ንሕር ኣለኒ ኣነ ኣይኮን ኮሚኒኬት ምስ ሰላም ምስ ታደሰ ምስ ተስፋ ጋብር ምስ ከም ድላየ ኦኬ ኣብዚ ከዓ እንድሕር ርኢና 90% ኣብዚ እንታይ እዚ ሕጂ ናይ 21st century this is መፅናዕቲ ዝተገብረ ናይ 2022 እዩ እዚ 2022 ኣይገርመኩም 92% ኣብ ዓለም ጉግል ይጥቀም ኦኬ BNG ናይ ማይክሮሶፍት ሕጂ 3.33 ይጥቀም ያሁ 1.34 ይጥቀሙ ኢንደክስ ያንዳክስ ዝበሃል 97% ይጥቀሙ እዚ ከዓ ናይ ባያ ዝብል ናይ ቻይኒዝ እዚ ዶክ ጎ ነጥቢ 71 ይጥቀሙ ካልኦት ሰርች ኢንጂን እዮም ዝበሃሉ ሰርች ኢንጂን ማለት ሰርች ዝገብሩልካ ማለት እዩ ኦኬ ድሕሪኡ እዞም ብራውዘርስ ዝበሃሉ እዚኦም ጉግል እዞም ኣብ ዘለው ብራውዘርስ እንታይ እዚኦም ዳህሰስቲ ናይቲ ኢንተርኔት እዮም ፕሮግራም ኮይኖም ግን ስርሖም ዳህሰስቲ እዮም ነቲ ኢንተርኔት ንስኻ ተሓቶም ከይዶም ካብ ዘሎ የምፅልካ ሕጂ ኣነ ድሕሪ ኣዝማራ ሃሪመ ብጉግል ከይዳ ናይ ኣስመራ ስእሊ ድያ ናይ ተዓዲ ድያ ኣበይ ከም ዘላ ሒዛትለይ ክትመፅያ ኦኬ ሕጂ ኣብዚ እውን ክንጥንቀቕ ኣለና ሰርች ክትገብር ከለኻ ኩሉ ሻዕ ነታ ሰርች ትገብራ ዘለኻ ዌብሳይት ክትፈልጣ ክትከላልካ ገሊኦም ሕጂ ማይክሮሶፍት ኦፊስ ንዕር ሃሪመ ብዙሓት ሰረቕቲ ናይ ማይክሮሶፍት ኦፊስ ኣለዉ ሕጂ ስኻ ማይክሮሶፍት ረኺበ ኢልካ ኣክንዲ ማይክሮሶፍት.com ክትደሊ ማይክሮሶፍት ረኺበ ኢልካ በቃ በታሽም ጥራሕ ትፀቅጥ ናብ ካልእ ትወስደካ ስለዚ ስኻ ትዕሹ ማለት እዩ 000 ኣፍታናቱ ዓንኬል የእትወካ ማለት እዩ so you have to be careful search ክትገብሩ ከለኹም ከዓ አንቲቫይረስ ኣሎ ፋየርዎል ከዓኒ ኣብ መንጎኻን ኣብ መንጎትናትካ ISP ቶም ቴሌፎን ኢንተርኔት ዝህቡኻ ኣብ መንጎኻን ኣብ መንጎኦም ጠጠው ዝብል ሓላዊ ማዕፆ ወይ ድማ ሓላዊ ፋየርዎል ተባሂሉ ይፅዋዕ እሱ ድማ ፋየርዎል ተባሂሉ ይፅዋዕ ማለት እዩ VPN ከዓኒ ኣነን ሰላምን ሲክሬት ዝኾነ ሜሴጅስ ክንሰድድ እንድሕር ዘለና is secured but it can be hacked okay ዝኾነ ነገር ኣብ ኢንተርኔት ሃክ ክገብሮ ኣይክእልን እየ ዝብል ዝበሃል የለን anything can be hacked እዚ ኣይትርስዕ ሕጂ ከፈራርሓኩም ኢለ ኣይኮንኩም anything can be hacked ብኡ እዩ ከዓኒ ማይክሮሶፍት እንድሕር ሪኢኹም every second Tuesday ካልኣይ ሶሉስ ናይ ሰሙን ያ ፓች ይሰዱና ሴኪሪቲ ፓች ይበሃል ንዕኡ ፓች ግበሮ ንክንበፅሐ ኢና ንሱ ኦኬ ንዕኡ ፓች ገብሮ ወፅዓሉ እንታይ ማለት እዩ ኣብ ማይክሮሶፍት ኣብቲ ፕሮግራም ናቶም ወይ ድማ ኣብቲ ኦፐሬቲንግ ሲስተም ነዃላት ስለ ዝረኸቡ ንዕኡ እንታይ ገይሩ ኦይ ከምዚኣ ነዃል ተረኺባላ ዕፀዋ እንኩመዕ እዚ መዕፀዊ ኢሎም ኣለኻ ኖ ኣነ ኣይድለኒ ሕጂ ገሊኡ ክንደይ ሰባት ርኢ ኣለኹ ዳርጋ ወርሒ 2 ወርሒ 3 ወርሒ ገሊኦም ወርቂ ዓመት ነቲ ነዃላት ነቲ ማይክሮሶፍት ዝሰድዎ ኣፕዴትስ ንዕኡ ዘይገብርዎ ኣለዉ ሕጂ እንታይ ሃበይ ኢኻ ትኣቱ ዘለኻ ኣብ ሃጉም ኢኻ ትኣቱ ዘለኻ ሽዑ እቶም ሃከርስ እቶም ሚልዌር ዝበሃሉ እቶም ስፓይዌር ዝበሃሉ ራንሰምዌር ዝበሃሉ ብቐሊል ከጥቅዑኻ ይኽእሉ እዮም ማለት እዩ ምክንያቱ እቲ ክትሕተም ዝግብኦ ማይክሮሶፍት ሃቡኻ ኣይሓተምካዮን ኣይትጠቐምካ ኦኬ ድሕሪኡ ኦኬ ቅጥፍ ኢልና ኮምፒውተር ቫይረሳት እንታይ ዓይነት እዮም ዘሎ ሕጂ ኮምፒውተር ብሕልፊ ተመሃራይ ትኾንካ ቢዝነስ እንተኾንካ ሕጂ ሰላም ንኣብነት ሎም መዓልቲ ቫይረስ ነይርዋ እንተትኸውን ነዚ ናይ ሎሚ ኣኼባና ካንስል ምተገብረ ነይሩ ብሓፂሩስ ሰላም ከምዚኣ ጓል ጨጉሪ ሒዛቶ ዘላ ከም ኣብ ምኾነት ነይራ ማለት እዩ ናቱ ሺዛብሰ ሓሪቓ ኣላ ማለት እዩ እቲ እንታይ ማለት እዩ ብሓፂሩስ ንሕርኢናዮ ቫይረስ እንታይ ማለት እዩ ቫይረስ ማለት ነቲ ናይ ፕሮግራም ናይ ኮምፒውተር ናትካ ንዕኡ የለዋውጠልካ የባላሽወልካ ኦኬ ካብ ስራሕ ወፃኢ ይገብሮ ወይ ድማ ካልእ ዓይነት ከም ዝሰርሕ ይገብሮ እዚ ኖርማል ናይ ሓደ ቫይረስ እከይ ማለት እዩ ኦኬ ስለዚ እዚ ከዓ ድሓር ኣብቲ ቫይረስ ዓይነት ድማ ትሮጃን ዝበሃሉ ቫይረስ ኣለዉ እዚኦም ትሮጃን እንታይ ይገብሩ ኣምሰሉ ኣነ ከምዚ እየ ይብለካ ግን ብድሕሪ ባይታ ከዓ ካልእ ሰርሓልካ
اوكي እዚኦም ትሮጃን ተባሂሎም ትባይ ስፓይዌር ድማኒ is a software ንስኻ ከይፈለጥካ ኣብቲ ኮምፒውተርካ ይኣትዉ ድሓር ዝገበርካዮ ብምሉኡ ስፓይ ገይሮም ነቲ ሰብ ዘእተዎ ሕጂ ታደሰ እንድሕር ስፓይዌር እንድሕር ዳ የእትለይና ዓይን ኩሉ ኣነ ዝገበርክዎ ንታደሰ ሰደሉ ማለት እዩ ንኣብነት ታደሰ ንኣብነት ሕጂ 50 ቅርሺ 60 ቅርሺ እንተ ከፊልኒ ባንክ መጀመርያ ባንክ ከእትዩ ኣካውንት ናቱ ከእትዩ ድሓርታ ክገብር እዩ መጀመርያ ናብቲ ዌብሳይት ናቱ ከይዱ ባንክ ኣካውንት ቁፅሩ ከእትዩ ድሓር ፓስወርድ ከእትዩ ድሓር ክኸፍለኒ እዚአን ኩለን ታ ስፓይዌር ትሕዞም ሽዑ ኣነ ከም ታደሰ ኮይኑ ኣቴ ድላይ ይወስድ ማለት እዩ እዚ ከዓ ስፓይዌር ተባሂሉ ይፅዋዕ ማለት እዩ ኣድዌር ድማኒ is a software display unwanted okay እዚ ከዓ እንታይ ገበርካ ሕጂ ንኣብነት ንስኻ ሙቪ እንዳረኣኻ ኣብ ዩቲዩብ ምፅእ ኢሎም ገለ መፀካ ንዑ ተልግሶ ዌብሳይት እንዳደለኻ ከለኻ ከዓ እዚ ክትገዝእ ትደሊ ወይ ድማ ሓደ መፅእ ኢሉ ኮምፒውተርካ ኮ ቫይረስ ኣለዎ ኣልዕላ ኣቢልኳ ኣድዌር ይበሃል ኢሪቴት ትገብረካ ስኻ ከዓ እዎ ሓቂ እዩ ዝኸውን ኢልካ ክሊክ ምስ ገበርካ ዳሴ ሽዑ ትስሕና ማለት እዩ ኦኬ ትስሕና ማለት እዩ ኣር ኢንፌክትድ ባይ ደ ወይ ኦኬ እዚ ከዓ ኣድዌር ይበሃል ራንሰምዌር ድማኒ ሓንቲ ነገር ዝሰዱልካ ኦኬ ሓንቲ ነገር ምስ ሰደዱልካ ንዓት ፀቕጣ ብምሉኡ ነቲ ዴታ ናትካ ኦኬ ናብ ሓደ ኢንክሪፕት ገብርዎ ይዓፅውዎ ሕጂ ምስ ነቲ ዳታ ናትና ምስ ተዓፀወ ኢሜይል ወይ ኢሜይል ሰይዶም ወይ ድማ ቴክስት ሰይዶም ንሕና ዓፂና ያለና ዴታ ናትካ እንተ ደኣ 700 ከፊልካና ክንከፍቶ ንኽእል ኢና ሕጂ ንኣብነት ናይ ሺፒን ናይ እንታይ ይበሃል እዚ ናይ ሺፒን ብትግርኛ እንታይ እዩ ዝበሃል ሺፒን ናይ ፖርት ናይ ኣሜሪካ ሓደ ቅነ ከምኡ ሒዞሞም 1.4 ሚልዮን ከፊሎም ከፊቶምሎም ሽዑ ንዓና ንኣብነት ንሰላም ድሕር ኣጥቂዕዋ 500 600 እዩ ዝብላ ግን ኣለዉ ይዕርኽተይ ብከምዚ ዝተጠቕዑ 500 600 ዝኸፈልዎም ቶም ኣዕርኽተይ ማለት እዩ ሰኣን ምሕታት ኦኬ ድሓር ከም ዝተኸፈሉ እንታይ ዝገብሩ ከምታ ዘላታ ገዲፎም እዮም ዝሃሉ ኦኬ ምክንያቱ ሓደ ግዜ ብዙሕ ትስርሑ ንዓ ክኸፍቱልካ ኦኬ ኣብዚ ናይዚ ዓዲ ሰላም ስክሪት ኮንኪ ኣብ ኤንኤችኤስ ሕጂ ራንሰምዌር ኣትዎም ነይሩ ኢንፋክት ዕለት 1 ጁላይ ኣብ ኢንዶኔዥያ እንታይ ገይሮም ኣብ ክሳይ ኣለኩም ክሰደልክ ክእል እየ ሰላም ኣብ ኢንዶኔዥያ እንታይ ገይሮም ነቲ መንግስቲ ራንሰምዌር እትዮምሉ ኦኬ ሕጂ እቲ መንግስቲ ከዓ ባክኣፕ ኣይነበሮም ምክንያቱስ ነቲ ባክኣፕ ክገብሩ ስብዒ መንግስቲ ዝኣክልሲ ባክኣፕ ኣይነበሮምን ንምክንያቱስ ነቶም ባክኣፕ ዝገብሩ ገንዘብ ምስሓትዎም ዳርጋ 1 ሚልዮን ክትከፍሉና ኢኹም ነቲ ናትኩም ዴታስ ክንዕቆ ብከምኡ ነቲ ሚልዮን ከይከፍሉ ንህለካ ሕጂ ትማሊ 1 ጁላይ ራንሰምዌር እትዮምሎም ተዓፅዮም ኣለዉ ሕጂ መንግስቲ ዝኣክል ማለት እዩ ንሕና ግዳይ እንታይ ስለዚ ኩሉ ሻዕ ባክኣፕ መሓዝ ባክኣፕ ሒዝካ ሓደ ኣብ ገዛኻ ዝቕመጥ ሓደ ከዓ ኣብ ክላውድ ዝቕመጥ ንዕኡ ድሓን ኣብ ታሕቲ ድሓር ምስ በፃሕና ስለዚ ካብ ራንሰምዌር ተጠቀሙ ራንሰምዌር ብምንታይ ንመፀካ ብገለ ኢሜይል ይሰዱልካ ኣነ ሰላም ሰደላ ተጠንቀቕ እዛ ቫይረስ እዚኣ ክትመፀኪ እያ ነዚኣ ሞ ክሊክ ግበሪ ይብላ ወይ ድማ ከም ማይክሮሶፍት ደው ኢላ ልዕል ኣቢለ ራንዶምሊ ደው ኢላ ኣቢለ ሃይ ሃው ዩ ሰላም ዲኺ ያ ሰላም መን ኢኻ ስኻ ኣነ ካብ ማይክሮሶፍት እየ ወይ ድማ ኣነ ካብ ኣማዞን እየ ኣነ ካብ ጉግል እየ ሕጂ ሰላም ትሕጎስ ዋ ካብ ጉግል ዳኣ ንዓይ ደው ኢሎም ለይ ጓል መንዳኣ ኮይነ ትብል ስለዚ ሽዑ እንታይ ይብልዋ እዝን በዚ ሪአኩ ዘለኹ ድሮ ኣትዮም ኣለዉ በዚ ሪአኩ ዘለኹ ኮምፒውተር ክቀቕስ ኢላ ኣላ እወ ኣስተውዒላ ኣለኹ እሞ ክስታይ ክሰደልክየ እሞ ሓንቲ ኢሜይል ክሰደልክየ እሞ ንዓኣ ክሊክ ግበር ያብልዋ ንዓኣ ክሊክ ምስ ገበረታ እንታይ ትገብር ሰላም ሽዑ ተታሒዛ ዳሲ ሺዝ ፊኒሽድ እዚ ሕጂ ራንሰምዌር ማለት እዩ ኦኬ ስኬሪዌር ድማኒ is a type of attack direct the user to download okay or to buy malicious software ሕጂ ነቲ ሰብ ድማኒ እዚ ስኬሪዌር በቃ ዝገዝኣዮ እዚ ንሕደገር ዝገዛእካዮ ኮምፒውተርካ ቫይረስ ቸክ ጌርና ኣልዕላ ቢሎምካ ከምዚኣ ንእሽተይ ትመስል ሽረር ሞ ትብል እውይ 6 ቫይረስ ኣለዋ 8 ቫይረስ ኣለዋ ኮምፒውተርካ ብሉካ ኣልዕላ ቢሎም እዮም it's just an image it's a movie ስኻ ግን ምስ ረኣኻያ ትስንብድ እምበር ንእሽተይ ሙቪ እያ ግን
بتصبغ جرم سلسرحوا وانت وان دا زخل تشجر وزا كمبيوتر واي انا كنا وي حاجه زلخو نزي اكي تشي كمبيوتر تشيك يقبر كايلكا او اب كسايك او تدخل مالتي دحريو زي blended threat زي بهالكا blended threat can be a software exploit techniques to attack propagate threat or example وحجز بقى حدا نجر سدلكا اجل عملت let's say انا مسلام مش يعلل تصنح دحر نسلام تايبلا بقى عندك شكر دا اخي كستاي واسكي كاميتشا خوصيو غربلا حجي انا كوم دابل كوا خلخو وين نسخ سئلنيا وي انا خسئلاي رديكم شعور تيغرملتات نركفيتات اللي انتي يقبر انا سئله سمعي انا كل قدامي يقبر كن سئله يلخو كندزن دحده كفلكني ابات رخبيا بلا سلاجي سلام دحر بعد حضار كوينا وي دما جيل فريند دحر لوا وي دما جيل بوي فريند دحر لوا انتي تخون تربش مالتي شعور زكالا تكفل ازي انتي مالتي بمفرح بلاك ميلين من كتبوا تخدها اوكي فيشن دبهال دماني العلاب بلوم سوشيال انجينيرين ازي دحار كنريئينا اب سوشيال انجينيرين كما يجركا اتاك كم تقبر اوكي فيسبوك معات ايرتراوي فيسبوك زلو ايرتراوي انت يالو فيسبوك سناب شات تيك توك ስለዚህ بعلناسي كله سوشيال تايد بال سوشيال انجينيرين جيركا كزرفو تخلي خان حدا تايد بال اوكي ازي كيلو قردماني نيشتي بروجراميا افتا كيبورد ناتكا سوفتويريا افتا كيبورد ناتكا ناي مايك سايزلا افتا اوبريشن سيستم اباتاتو سلام ويتادسه زصحفو كله تنغرن اوكي it logs everything so إذا حدا عينت نايس سرقي مالي سلازي إزيوم تم كأندي سلاز خونو تتنقق لهم at least roughly رئينا لنا مالتي أوكي حجي after security انت دارمنا رئينا سلام كندي جزي لنا درجة قريبنا لنا فحمش ده اوكي كتف كويليا من اعتساس اوكي اذا خا ترمينولوجي ناي سايبر سيكوريتي السماميه مالتيو انترنت سيكوريتي زبهرالو اونلاين سيفتي زبهرالو كمبيوتر سيكوريتي نتورك سيكوريتي انفورميشن سيكوريتي نتي انفورميشن ناتكاس حابريتا سيكوريتي زغبر مالتيو انفورميشن اشورانس جعلنا سلام انت زين انفورميشن زين اقمط الليليا اتو انفورميشن انت ووتيو سلام تحتت يا مالتي اوكي اذا انفورميشن اشورنس نوحسنت بنلا مالتي اوكي IT security in generally IT ناتكا عبيز قمت سراق قمت يولعو دلا يخبر خيل ديو data protection كازي كلها نفولتو أو عالم منو data protection is quite important اوكي نعبنت عبز اليو اس بي نحريهم قطر زلوا يو اس بي لا زياتا مايكرو تشيب ناي security مفتح كا نعنا أنا جزان تحرينها كم ناجزا خا مفتح كا نحر مفتح دي أبقى سلام كتعطي تخلنا مفتح نحلو سلام جن حسا جزاي تأتي جن is history okay so that's what it means okay ده حر السيايما سايبر وينجلات دماغ نفولت لنا سايبر enabled crimes بهالو بسايبر زنتف كتفتي بزي okay بزي كمبيوتر مالتهم سايبر ديبندنت كا بسايبر سيكوريتي جيرم زي نورمال كمبيوتر كوميتد كرايمز غورو مالتي زغا بانترنت جيرم كرايمز غورو ابزغا انترنت فاسيليتيتد كرايم كا بانترنت جيرم كا بخالنا ما بخال انترنت جيرم كا كسايز غورو دماني نعمل دراج تشيت نحلخا سماجلين بيبل زغونه هيت كرايم تسلين دحر تزرع لخا نسون انترنت كرايمي اوكي كان نحرينا بزعبا بزح عينت كمبيوتر له كمبيوتر شحن 909 كمبيوتر حماق نحر تقيم كان لاخذ تحس تخيليها داتا بروتكشن دينات كا داتا نحر داتا محلل فلها كتحس تخيليها كوبي رايت ديزاين سوري ديزاين اند باترنز نسوا تنقل لك بروتكشن اند هراسمنت اوكي بروتكتين هراسمنت 19 هجي انا سلام دحر كريكي يسرحكي من يخفلطك اندي فلطه غزا خيده نسون دحر عقباته بوليس مسم كحزونو سلازي you have to be careful انتاي كم تصحفوا مالتي grooming sexual offenses نسلام بقى حما عسائل سدلا انا مالتي you know كم زغير خغبرك كم زغير كم زغبرك كم زكوا خيله مش الله كازناي قلت زملؤ
ንሱ you can't do that because it's a crime. Blackmailing ዝዓንተ ክንገብር ፀናሕና indecent image ናይ ቆልዑ ክህልወካ ኣብ ኮምፒውተር ንሕተረኣዩ ከዓ is very dangerous. You have to be careful. ወላ ናይ ደቅኹም ተኮይኑ if you have it you better delete it in case it goes to wrong people. Okay, fraud ከዓ of course ምድንጋር ትገብር ከለካ ኣብ ኢንተርኔት ድማ ንሱ እውን ሓደገኛ እዩ። መጨረሻ ምኽረይ I think ምኽሪ ኣብ ሶሻል ሚድያ ትገብሮ ወይ ድማ ትገብርዮ ተጠንቀቁሉ ድሓር መፂኡ ከይሃድነኩም እያ ትብል። ድሕሪኡ basic protection ኣለና ብዛዕባ ፓስወርድ ሰንሶን I think ኣብ ዝጠጠው ትበልና ይሕሸና ስልማ ከመይ ጌርና ፕሮቴክት ከም ንገብሮ ሕጂ ክስታይ እቲ ናይ ሕግታትን ገለ ኩሉ ስለ ዝረኣና I think this is very important. ድሓር I think ኣብዚኣ እንድሕር ጠዊለ it's quite good. Thank you very much. I think ግዜኹም በሊዕልኩም ኣይውዳእኒ እዚ ሰልማ ናይ ብሓቂ ሙሉ ዓመት honestly you can go the whole year, you know. Yeah. ኣገዳሲ ናይ ብሓቂ thank you ጳውሎስ ሓወት ብጣዕሚና ብልቢና ነመስግነካ ብዙሕ ኢና ተማሂርና ስክሪን ሼር እንድሕር ተጠባቢልካዮ Okay. ኣለና ሕቶ ገለት ኣለዎም ክሳይ ተታደሰ ኢዶም ወይ ጣቢሎም ኣለው ንዓዎም ዕድል ክንቦሙ መደብና ዓዚ ፓርቲቱ ከም ዝበልካዮ ዝውዳ ኣይኮነን ብዙሕ እውን ከም ሕብረተሰብ እውን ደንጌና ናፍቲ ናይ ኢንተርኔት ከምዚታት ስለዝኣተና እውን ብዙሕ ነገር ዘይንፈልጦ ስለዘሎ ናባኹም ተታደሰ thank you ጳውሎስ ሓወት ሚት ኣለኹም ተታደሰ There we go. Unmute Kubarwa. Kawahum. Oh, I think did you touch the Okay. Allow people to unmute? Allow, yeah. There you go. Nabahum. Yeah, you can do it now. Wow. I thought you What cyber security رخيبهم لا يكون. دمسيس let's go نبارو بلاي ተመስገን የደለ ምክንያቱ ኣንም ብመደበ ብዚ እንዳር ኣኽቦ ክሰምዖ ደለ ክመሃር እቲ መጀመርያ ዝበልካና ሰዓን ፍልጠቶም ህዝበይ ይጠፍለው ጽባላ ፍልጠት ዘይምፍላጥ ጸልማት ቀትሪ ሕጂ ልክዕ እዚ ንሓና ኩሉ ክገልጸልና ጽናሕካሲ እመነንን ዝኾነ ሰብ ተታሕቶ ክንደይ መመለሸ ብላና ካባይ ጀሚርካ ኣና ወርሓንቲ ይመለስኩ ጥራብ ኢድያላ እስፈልጥ እምበር ካልኣ ስለዚህ ንሱ ኣገዳሲ ክስታይብካና ይቐኒልና ካልኡ እንተን ቀንዲ ሒዘን ዘለኹ ኩላትና እንደገና ክንሰምዖ ኢና ግን እንተን ኣገደስቲ 5 ነጥብ ዝበልካየን ኣስተውዕል ሕሰብ ምኸር ሕተት መርምር እዚአን ቀንዲ እየን እዚአን እንተሒዝናየን ከምታ ዝበልካየን እንተጠቂዕና ፀገም የብልን ተፈቲሑሉ ማለት እዩ ኣስተውዒልና ሓሲብና መኺርና ንሰብ ሓቲትና እቶም ተሓቲትና እንተመርሚርና ነገር ተወዲ ኣላ ትፍልጠት ተወሳኺ ይኾነልና ማለት እዩ ካልእ ተማዓዱን ፈትያ ሕጂ ኩሉ ክዝክር ከሎ እቲ ሰብ ብቐሊሉ እውን መዓዲ ክዝክር እዩ መዓድታ ቀንዲ ኣምፂኻ ኩሉ ሰብ ክሪኦም ከሎ ተማዓዱ ክዝክር እዩ ሽዑ እተን ካልኦት ኣብኣ ዘለዎም ብቐሊሉ ከም ንርዳእ ጌርካና ብጣዕሚ ፅቡቕ ኣብ መጨረሻ እዚ ሕጂ ዝኸይድ ዘሎ ኩሉ ክትገልፆ ዝፀናሕካ ብዚ በዓል ቲክቶክ ድዩ ካልእ ብዙሕ ነገር ንርኢ ኣለና እንዲና ንስትብሎ ዘላ ሕጂ ልሙድ ሰባት እንዳሰኣልካ ምውፃእ ኣስማት ናይ ሰባት ብዘይፈቃዱ ምውፃእ ብዙሕ ነገር እዩ ከም ግቡእ ብሕጊ እውን እንተኮይኑ ኣነ ናይ ጳውሎስ ቴሌፎን ክሕዝ ተኮይኑ ክሓተካ ኣለኒ ብናይ ኤሮጳ ሕጊ ብዘይፈቃድካ ቴሌፎንካ እውን ክሕዝ የብለይ ማዕርኾም እዩ ዘሎ ተወስታይ ግን ዋ ኣፍልጦ ዘይምሃብ ኣብ ፀልማት ስለ ዘለና ኩሉ ሰብ ትሪኦ ኣለካ ከከም ድላዩ ናተይ ስእሊ ከውፅእ ክእል ንዓኻ ይውፃካ ዋላ ህበይ ገይሩ ስእለካ ሽምካ ይፀልመካ ብዙሕ ነገር ኣሎ እሞ ካብ ምኽርካ ኣብ ሶሻል ሚድያ ትገብሮ ትገብርዮ ተጠንቀቑሉ ድሓር መፂኡ ከይሓድነኩም ክንህደን ኢና ከዓ ናይ ግድነት ማለት እዩ ስለዚ እዚኣ እውን ፅቡቕቲ ምኽሪ የቐኒልና ቀፃሊ ክትመፃና ኢኻ ቅድሚ ሕጂ እውን ስለ እካታተለካ ኣነ ካልኦትኩም ብዙሓት እካታተሉካ እዮም ኣብ ፍላን ዘለኹም ይኹን ኣብ ካልእ ስለዚ ከምዚ ኢልኩም ነቲ ህዝቢ ዘለኩም ፍልጠት መሃብኩም ክብረት ሃብኩም ከመስግን ኢለ ዝያዳ ኣሎም ብዚኣ መፅየ ብስኻ ኮፍ ኢለ ዘለኹሞ የቐኒልና ክብረት ሃበልና ብሰላም ይራኸበልና Thank you ሰላሚና thank you ኣነ በር ተሓጒሰ ምክንያቱ ሲ ንስኻትኩም ከማን ፀሚእና ኢልካ
ክትመፁ ኣነ ንሱ you are here which is very good. Thank you. ዝኾነ ነገር ትብሎ እንድሕር ኣለካ ኮይና መወዳእታ ጳውሎስ ሓዊ ናብካ ዕድል ክህብ እሞ ናይ ሎሚ ምሸት መደብና ሓንቲ ክብላ ዝደሊ ኣነ ካብዚ ምስ ተምሃረ ናይ ወለዲ ምስ ገበርና ኣብቲ ናይ ቆልዑት ምስ በፃሕና ነቶም ወለዲ መጀመርያ እዚ ንሪኦ ዘለና ሕጂ ገሊኡ ከፍርሓኩም እዩ ኣገራት ሕጂ ኣነ ኣብቲ ናይ ሳይበር ሴኩሪቲ መንበር ስለ ዝኾንኩ ኣብ ዓመት 2 ግዜ ንገብርዎን ኣብኡ ክዛረቡካ ከለዉ በቃ ድሕሪ 5 ዓመት ኣነ ብከተማ ወክ ክገብር ከለኹ ግልፅ እንዳበልኩ ከይደ ክብል ኢኻ ትብል ምክንያቱ ቀዳይ ነገር ፋስት እዩ ዝኸይድ ዘሎ እዚ ንምሃሮ ዘለና ብኡ እቲ ኢንትሮዳክሽን ገይሮ ስለዚ እንታይ ብሓፂሩ እንታይ ክብል ደለየ ኣይትገርሁ ብዙሕ ኣሎ ንምሃሮ ግን ቢ ኦፕን ክፉታት ኩኑ በቃ ማለት እስከዚኣ ኸመ እንታይ ማለት እዩ ጳውሎስ ሕተቱ ከዓ ዝሓትት ጠያቂ ኣዋቂ ይብልዎ ማሕርያት ረኺቦም ሕተቱ እዚኣ ከምዚኣ ንዓይ እውን ከምዚኣ መፅያትኒ ኣይትሕግእዎ እቲ ገለ ዝገበርኩም ሰባት ከምዚኣ ሓንቲ መሓዛይኳ ከምዚ ኢልካ እንድሕር ነንሕር እቲ ሓበሻ እንድሕር ተነጋጊሩ I think ብዙሕ ቤነፊት ኣለዎ ግን ንዝመፅ ዘሎ ሓሙስ ሕጂ you will find it a bit very strong እንታይ ይበሃል I hope ተስፋ ገብር ብትግርኛ ዝገብሮ ኣለኹ ርዳእኩም ትግርኛ ናይ ጳውሎስ ርዳእኩም ተስፋ ገብር ብጣዕሚ በረይ ፅቡቅ ጌርካ በቲ ንሕና ንርዳእና ኢኻ በቲ ንሕና ንነብሮ ዘለና ኢኻ ክትርዳእና ምሲኻ ብልቢና ነመስግነካ ክቡራት ተዓዘብቱና ካብ መጀመር ስጋዕ ንውድእ ምሳና ዝፀናሕኩም ብልቢ ነመስግነኩም ኣብ ዝመፅእ ዘሎ ሓሙስ ብካልኣይ ክፋል ስጋዕ ንራኸብ ብሩኽ ኮነ ይቀኒየልና Thank you very much.